እዚ ሕጂ ዘዘንተልኩም ዛንታ ኣብ ህይወተይ ካብ ዓደይ ክወጽእ ዝተገደድኩሉ መዓልቲ እዩ ነይሩ። እምበር ቅድሚኡ ዝኾነ ዓይነት ክህልወኒ ከማን ይኽእል ኢለ ሓሲበ ዘይፈልጥ ታሪኽ ዘይነበረኒ ሰብ ኣብ ዝተደጋገመ ህይወትን ዘረባን ዕላልን ሰሓቕን ዝነብርን ዝዋሳእን ዝነበርኩ ሰብ እየ። ግን ከመይን መዓስን ኣበይን ስለምንታይን ስለ ዘይንፈልጥ ኣብ ህይወት ዝኾነ ዛንታ ይስራሕ እዩ። ንሕና ንንዕቆ ኮይና ደኣ እምበር ህይወትና ብዙሕ ዛንታ ዝሓዘለት እያ። ጓል 17 ዓመት ምስ ኮንኩ እየ ኣብ ህይወተይ ጥዒመዮ ዘይፈልጥ ናይ ፍቕሪ ስምዒት ክርድኣኒ ዝጀመረ። ምስቲ ሰብ ኣነ ኣብ ሳዋ እየ ድፋለጥ። ብድሕሪኡ እውን ተመዲብናሉ ኣብ ዝነበርና ቦታታት ብሓንሳብ ንራኸብ ስለ ዝነበርና፣ ንሰርሕን መዓልታዊ ንጥፈታትና ነካይድ ስለ ዝነበርና፣ ብዙሕ ንምርኻብ ዘይንሽገር ሰባት ኢና ነይርና። እዚ ሰብ እዚ ኣብቲ ዝነበረኒ ዕድመይ ነጥበ መቐይሮ ዝኾነኒ ፍሉይ ሰብ እዩ ነይሩ። ኣብቲ ናይ ሳዋ ናይ ዋርሳይ ከኣሎ ግዜ ኣቦይ ኣብ ትምህርትና ኣዝዩ ይግደሰልና ስለ ዝነበረ፣ ብፍላይ ከኣ ንዓይ ነታ በኹሪ ጓሉ ኣዝዩ ይጥንቀቐለይ ስለ ዝነበረ፣ ኣብ ትምህርተይ ዝሒለ ከይርከብ ብዙሕ ወጻኢታት እዩ ደውጽኣለይ ዝነበረ። ሕሉፍ ሓሊፍዎ ከምተን ካብ ሳዋ ነጥቢ ከየምጻኽን ከይትምለሳ ዝተባሃልኩ ሓንቲ ካብኣተን ከም ዝነበርኩ ከዘክረኩም ይደሊ። በዚ ለበዋ ድማ ነቦይ ከሐጉሶ ክብል ብዙሕ ከጽንዕን ክሃልኽን ጀመርኩ። ነዚ ዝተዓዘቡ ደቂ ትምህርተይ ድማ ኣብታ ናይ ምሸት ናይ ዕረፍቲ ግዜና ንኹላቶም ኣኻኺበ ዘይተረድኦም ከረድኦም ሕቶታት ሒዞምለይ ክመጹ፣ ንዓይ ከኣ ኣረድእና፣ ቧእ በጃኺ በርትዕና ኣሎ፣ ማትሪክ ከኣ ይቐርብ ስለ ዘሎ በጃኺ ሳማራይዝ ዋላ ግበርና እንዳበሉ ነታ ኣብ ሳዋ ብሰንኪ ኣቦይ ነጥቢ ከየምጻኺ ናብዚ ገዛ ከይትምለሲ ዝበለኒ ዘጥረኽዎ ልምዲ ደኣ እዩ እምበር ምሳይ ሒዘዮ ድጓዓዝ ዝነበርኩ ሰብ ኣይኮንኩን። ብኸምኡ ከኣ እዮም ሳሮንሲ ኣብ ሳዋ ምስ መጸት በቃ በሪሃትላ ማዲዛ ትምህርቲ እንዳበሉ ደቂ ቤት ትምህርተይ ኮነ ደቂ ክላሰይ ክዛረቡለይን ክሓምዩንን ዝጀመሩ። ናይ ትምህርቲ ነገር ከምኡ ገይሩ ኣብተን ዝሓለፋ ናይ ትምህርቲ ግዜ ከምኡ በሪህለይ ኣይፈልጥን እዩ። ከምዚ ኢለ ገልጠምጠም እንዳበልኩ ብመጽናዕቲ ናይ ማትሪክ ግዜ ይኣክል እሞ ኣብ ግዜ ናይ ማትሪክ ኣዝየ ክሽርሸርን ረሃጽን ረሃጽ ክኸውን ጀመርኩ። ደቂ ክላሰይ ከኣ ዋእ እስኺ ኮንክ እንዲኺ ተረድእና ነይርኪ፣ እንታይ ደኣ ኮንክ ደኣ ሕጂ ትፈርሒ ኣለኺ፣ ዋእ ንዕባ ርእስኺ ከይተዋድቒ እንዳበሉ ነቲ ሙቐት ነጊስዎ ዝነበረ ኣካላተይ ከረሳርሱኒ ማይ እንዳፍሰሱ ኖርማል ከም ዝኾነ ከረድኡኒ ጀመሩ። ኣምላኽ ይመስገን ንገዛ መእተዊ ግን ረኺበ እየ። ዲፕሎም ኣድቫንስን ዲፕሎም ስለ ዝሓዝኩ ኣቦይ ኣዝዩ ተሓጒሱ። ሕጂ ቀልጢፍኪ ትምህርትኺ ኣፕግሬድ ትገብሪ፣ እዚ ዘለኺ ከማን ኣዝዩ ትሑት እዩ ዘሎ ኢሉ ድሕሪ እቲ ካብ ሳዋ ኣገልግሎተይ ፈጺመ ድሕሪ ምምጽአይ ኣብ ትምህርተይ መሊሰ እውን ሰጥ ኢለ ክቕጽል ከም ዘለኒ ኣትሪሩ ክሕዘኒ ዝጀመረ። ወላዲ ኣቦይ ብናይ ኣደይ ነገር ክሳብ ሕጂ ዘይበረሃሉን ዘይነጸረሉን ነገር ገዲፋትሉ ስለ ዝኸደት ኣበይ ከም ዘላ ደሃያ ኸኣ ጠፊእዎ ስለ ዝነበረ ናቱ እውን ተደራቢ ጭንቀት እዩ ኮይንዎ ነይሩ። ብኸምኡ ኸኣ እዩ ንዓይ ክዛረበኒ ከሎ ፍቱሕ ገጽ ገይሩ ዘይዛረበኒ። ኩሉ ሳዕ ጭኑቕ፣ ጽውግ ዝበለ፣ መፍትሒ ደሊኻ ዓጽዩ ዝሰደካ ደኣ እምበር ፈቲሑ ዘይሰደካ ሰብኣይ ዝነበረ። ንዓይን ንሓፍተይን ከኣ ብኸምኡ እዩ የዕብዩና። ስለዚ ብሩህ ገጽ ናይ ሓደ ኣቦ ክንርኢ ከለና ባህ ክብለናን ከሐድሸናን፣ ሓደ ሓደ እዋን እውን ንዓይ እዝስ ፎኪስ እዩ እንዳበልኩ ንገለገለ ናይ መሓዙተይ ኣቦታተን ክስሕቑ ምስኣታተን ክጻወቱ ከለዉ ፈኮስቲ እዮም እዚኦምሲ እንዳበልኩ ምስቲ ናይ ኣቦይ ርዝነት ከወዳድሮምን ከነጻጽሮምን ዝጅምር ዝነበርኩ። ግን ንሳቶም እዮም ጥዑያት ዝበሃሉ። ኣብዚ ግዜ እዚ ድማ እዩ ነይሩ ኣብቲ ዝመሃረሉ ዝነበርኩ ኮሌጅ ክኣቱ እንከለኹ ናብ ራብዓይ ዓመት ረጊጹ ዝነበረ ኢዮብ ዝበሃል ንፉዕ ናይቲ ኮሌጅ ህቡብ ዝኾነ ተመሃራይ ይላለ እሞ ኣጋጣሚ ወዲ ዓደይ ኮይኑ ይጸንሕ። ብኸምዚ ኸኣ ሌላና ደልዲሉ ካብ ዕርክነት ናብ ምሕዝነት፣ ካብ ምሕዝነት እውን ናብ ፍቕራዊ መንገዲ ክምዕብል ጀመረ። ኢዮብ ንዓይ ኣብ ህይወተይ ናይ ኣምላኽ ውህብቶ እዩ ኢለ እየ ክገልጾ ዝኽእል። ምኽንያቱ ካብ ኣፉ ዝወጽእ ብዙሕ ጥበብ ዘረባን ምስትውዓል ቃላቱን ኣዝዩ ዝገርመኒ፣ ሃኒጽኒ ኸኣ። ኩሉ ሳዕ ብዛዕባ ኣዲኡን ኣቦኡን ክዛረብ ከሎ፣ ዋላ እኳ 1000 ግዜ ይበድልዎ ደኣ እምበር፣ ንሱ በደሎም ሰባት ምዃኖም ስለ ዘይተርፎም እዩ እምበር፣ ሓደ መዓልቲ እኮ ክጠዓሱ እዮም እንዳበለ ኣወንታዊ ኣተሓሳስባ ሒዙ ዝጓዓዝ ሰብ እዩ ነይሩ። ኣነ ግን ኣደይ ገዲፋትኒ ኸይዳ፣ ኣቦይ ከኣ ብሰንኪ ናይ ኣደይ ጭንቀት ክጽለልን ንዓይ ከኣ ከጸልለንን ቁሩብተይ ተሪፍዎ፣ መዓስ እየ ሕነይ ዝፈድዮ ኢለ ዝሓስብ ዝነበርኩ ኣካል እየ። ስማዕ እንዶ እዮባ፣ ሓደ ሰብ እምነትካ እንተሰቢርካ፣ እንደገና ክትኣምኖ ትኽእል ዲኻ? ኢለ ሓተትክዎ። እዮብ እውን፣ እወ፣ ግን ከም ቀደሙ ብቐሊሉ ኣይኮነን። እምነት ከም መስትያት እዩ። እንተተሰቢሩ ክትጽግኖ ትኽእል፣ እንተ ደኣ ተጠንቂቕካ ግን እቲ ስብራት ኩሉ ግዜ እዩ ዝዝከር። ኢሉ ልቦናዊ መልሲ ካብ መጽሓፍ ድዩ ዘንብቦ ዘሎ ዋላስ ሸምዲድዎ እዩ መጺኡ ክርድኣኒ ኣይከኣለን። እቲ ልኡም ምላሹ ንልበይ ኣዝዩ ከሐጉሶ ክኢሉ። ግን ከምቲ ዝበልካዮ ኩሉ ሰብ ካብ ጌግኡ ክመሃር ኣለዎ። ምኽንያቱ በቲ ናይ ሓደ ግዜ ጌጋ ንኹሉ ሰብ ክጠራጠሩ ስለ ዝጅምሩ። ኢለ መልሲ ዝመስል ጎቦ ጎቦ ኣቢለ ባህሪ ናይ ኣቦይ ከዕልሎ ጀመርኩ። ብቐጥታ እዚ ባህሪ ናይ ኣቦይ ዋላ እንተዘይበልክዎ፣ ኣብ ውሽጠይ ግን ባህርያት ናይ ኣቦይ ከም ዝኾነን እንዳተረድኣኒ ኸኣ ይሓቶ ከም ዘለኹን፣ ንሱ ኸኣ ብገርሁ እቲ ክህበኒ ዘለዎ ርድኢት የካፍለኒ ነበረ። ከምዚ ኸኣ በለኒ፣ ብርግጽ ጌጋ ምግባር ናይ ሰብ ነገር እዩ። ካብ ጌግኡ ዘይምምሃር ግን ናቱ ምርጫ እዩ። ስለዚ እቲ ዝዓበየ ጌጋ ሓደ ሰብ እንተጎድኣካ ንኹሉ ሰብ ብተመሳሳሊ ክትፈርድ የብልካን። ሰባት ብዝገብርዎ እዮም ዝፍለጡ፣ ብስም ወይ ብዝርከበሉ ቦታ ኣይኮነን። ካልኣይ ከኣ ንኹሉ እተፍቅሮ ትኣምኖ ማለት እኮ ኣይኮነን። ሓደ ነገር ክነግረኪ ይደሊ። ልቢ ከም ቤት እዩ። ንኹሉ ሰብ ከይፈለጥካ፣ ከይተረዳእካዮን መን ምዃኑ ከይፈለጥካ ከኣ መፍትሕ ክትህቦ የብልካን። ስለዚ ልብና ባዕልና ንሕልዋ ክብለኪ ስለ ዝደለኹ እየ ኢሉ ነቲ ናይ ሽዑ ዕላልና ኣብዘን ውሑዳት ልኡማት ዝኾነ መልሲ ዓጸወለይ። በዚ ዝተረጋጋእኩ ሰብ ከኣ ትምህርተይ ከም ትማሊ ኮይነ ክመላለስ ኣይከኣልኩን። ኣዝየ ውሕስነት ክስምዓንን ኣቦይ 1000 ግዜ በቲ ተተቋየቐ ተጨኒቑ ክሃርመና ክሳዕ ዝደሊ ሓሪቑ እንተተዛረበ፣ ንዓይ ግና ኣይ ከም ሓፍተይን ደዘናግዕ ሚውዚክ ዘለዎ፣ ላዛ ዘለዎ ጥዑም ምላሽ ናይዚ ኣፍቃሪየይ ረኺበ ኣለኹ። ስለዚ ኣቦይ ከም ድሌቱ ይዛረብ። ኣብቲ ንሱ ክዛረብ ከሎ ናይዚ ኣፍቃሪየይ ቃላት ላዛ ዘለዎ ጥዑም ዝኾነ ድምጹ ክዝክርን እየ ዝጀመርኩ። በዚ ኸኣ እዩ ንዓይ ነጥበ መቐይሮ ዝኾነኒ። ቅድም ሓራቕን ጭንቕትን ኣንጸርጸሪትን ሰብ ዝነበርኩ፣ በዚ ኣፍቃሪየይ ግና ተጸጊነ ንህለኹልኩም። ሕጂ ኸማን ብጥዑም ዝኾነ ድምጺ የዘንትወልኩም ኣለኹ። ከምዚ እንዳበልና መመረቕታ ናይዚ ኣፍቃሪየይ ኣኺሉ ተዓዲመ ናብቲ ንሱ ዘዳለዎ ቦታ ምስ ከድኩ፣ ኣቦኡ ኾነ ኣዲኡ፣ ኣዝማዱ፣ ዋላ ሓደ ሰብ ዘይብሉ ሰብ ከምኡ ርእየ ኣይፈልጥን እየ። እዋእ ገሪምኒ፣ ጽግዕ ኢለ፣ "እንታይ ደኣ ኣዝማድከ የለውን ድዮም?" ኢለ ሓተትክዎ። ንሱ ድማ፣ "ኣነ ኣዝማድ ደይብለይ፣ ኣዝማደይ ንስኻትኩም ኢኹም። የዕሩኽተይ ኣለዉ በዚ፣ መተዓብይተይ ኣለዉ፣ መማህርተይ ኣለዉ፣ በቃ ንስኻትኩም ኢኹም። ዓባየይ እያ ነይራ፣ ዓባየይ ከኣ ቅድሚ 2 ዓመት ብሕማም ካብዛ ዓለም ተፋንያ። ንሳ ጥራይ እያ ነይራትኒ። እምበር ከምቲ ዝበልኩኺ ኣቦይ ኮነ ኣደይ የብለይን። ክሳብ ሕጂ ኸኣ ኣለዉ እንዳተባሃልኩ እየ ዝኸይድ ዘለኹ። መንነቶምን ኣበይ ከም ዘለዉ ኣድራሽኦምን ኣይፈልጥን እየ" ኢሉ ንእሽተይ ክነብዕ ክሳዕ ዝደሊ ተዛረበኒ። ኣነ እውን ካብዚ ንላዕሊ ኣይቅጽለልካን እየ፣ ተረዲኤካ ኣለኹ ኢለ ሓቒፈ ሰዓምክዎ። ዘምጻእኩሉ ጊፍት ኸኣ ከፋፊተ ክህቦን ክገብረሉን ጀመርኩ። ንገዛ ምስ ተመለስኩ ኣብ ሽቓቕ በይነይ መስትያት እንዳረኣኹ ንሱ ሰብ የብሉ፣ ኦም የብሉ፣ ኣይጭነቕ፣ ኣየንጸርጽር። እንታይ ዓይነት ጊፍትድ ሰብ እዩ እዚ ሰብ እዚ? ብጣዕሚ ኣደኒቕኒ። ንዑ ብምርካበይ ኣነ ዕድልቲ እየ፣ በቃ ዕድለኛ እየ ኣነ ኢለ ብዛዕባኡ እንዳሓሰብኩ ክበክን ከሕነቕንቕን ጀመርኩ። ከምዚ ኢለ ትምህርተይ እናቐጸልኩ ከለኹ ኣፍቃሪየይ ተመዲቡ ናብ ጋሽ ባርካ ሃይኮታ ዝበሃል ቦታ በቲ ዝተማሃረሉ ዓውዲ ክሰርሕ ብመንግስቲ ናብኡ ተመደበ። ኣብ ሰለስተ ሰሙን እንዳመጸ ኸኣ ደሃይ ክገብርን ምሳይ ሻሂ ክሰትን ክዘውርን ፍቕሩ ክገልጸለይን ብዛዕባ እቲ ዝሰርሖ ዘሎ ስራሓት ከመይ ከም ዘሎን ኩሉ ምዕባለታቱ ክሓቶን ክነግረንን ግዜና ከምዚ ኢልና ንኸባቢ 2 ዓመት ተጓዓዝና። መመረቕታይ ኣኺሉ ኸኣ ተመሪቐ ምደባይ ኣብ ዝጸባበየሉ ዝነበርኩ እዋን ኣቦይ ዘይኣመሉ ነታ ሰራሕተኛ ገዛና ቡን ክትገብር ኣነ ኸኣ ድኾነ ቆጸራ ከይሕዝ ብንግሆኡ ተሲኡ ናብ እንዳ ሳሎን ሒዝኒ ክኸይድ እዩ ዝዝከረኒ። እዋእ እንታይ ድገብር ዘሎ ባባ እንዳበልኩ ኸኣ ኣብ ሳሎን ኮፍ ኣቢሉ ምስ ሓፍተይ እዘን ደቀይ ሕጂ ሓደ ነገር ኣነ ክነግረክን ደልየ ዘለኹ። እዚ ኩሉ ተጸዋዊገ ንዓኻትክን ከኣ ከየጨናንቐክን ክብል ኩሉ ጭንቀት ኣብ ርእሰይ ጸይረ እየ ዝኸይድ ነይረ። ኣብዚ ሕጂ ሰዓት ግን ኣይከኣልኩን ዘን ደቀይ። ንዓይ እውን ክፈኹሰኒ ይደሊ እየ። ስለዚ ሳሮን ጓለይ ንስኺ ዓቢኺ ኢኺ፣ ትምህርትኺ ወዲእኪ ኢኺ። ሜይቢ ነዛ ሓፍትኺ እዩ ከጨንቓ ዝኽእል፣ ንዓ እውን ከጨንቓ ኣይክእልን እዩ። ንስኺ ግን ሕጂ ዓባይ ሓፍታ ኢኺ። ብዛዕባ እቲ ንዓይ ዘጨንቐኒ ዘሎ ነገር ማዕረይ ኮይንኪ መፍትሒ ከተምጽለይ ይደልየኪ ኣለኹ እዛ ጓለይ። ብዙሕ ነገር ተጸዊገን ኣንጸርጺረን ተዛሪበኪ እየ። ግን ሽግረይ ምስ ፈለጥኪ ሓቂ እዩ ባባ ከም ትብሊ እዚ ርግጸኛ እየ ኢሉ ዘይከም ቀደሙ ኣዘራርብኡ ተለዊጥኒ ጽን ኢለ ክሰምዖ ጀመርኩ። እወ እዛ ጓለይ፣ ኣዴኽን ስለምንታይ ገዲፋትኒ ከም ዝኸደት ጠንቁ ኣይትፈልጣን ኢኽን። ሕጂ ግና ኣነ ክነግረኪ እየ። ኣዴኺ ኣነ ካብ ካልእ ውላድ ስለ ዝነበረኒ፣ እዚ ኸኣ ንስኺ ኣብ ካልኣይ ዓመትኪ እንከለኺ እያ ፈሊጣቶ። ሰባት እዮም ኣባኢሶምና። በቃ ሰባት ኣብ መንጎና ኣትዮም ዘሎን ዘየለን ዘረባ ኣብዚሖም ንዓና ክፈላልዩና በቃ ኣይተጸገሙን። ቁሩብተይ ከማን እቲ ቃል ኣምላኽ ዝብሎ ክኸብዶም ኣይከኣለን። ፈቐዶ ቤተክርስትያናትን ፈቐዶ ገዳማትን እንዳኸዱ ነለኪ ኣብ መንጎና ሓዊ ኣእትዮም ነዴኺ ከም ዘይሪኣን ኣበይ ኣላ ክሳብ ሕጂ ከማን ኣብ ዘይፈልጠሉ ደረጃ በጺሐ ኣለኹ። እዛ ጓለይ፣ እቲ ኣምላኽ ዘጋጠሞ ሰብ ኣይፍለዮ እዩ ዝብል። ኣነ ኸኣ ምስ ኣዴኽስ ቁርባን ገይረ፣ ቃል ኪዳነይ ተኣሳሲረ፣ ቃል ኪዳን ካብ ኣፈይ ኣውጺኤ፣ እዚ ኩሉ ኣብ ቅድሚ ኣምላኽ ምሒለ ክነሰይ፣ ሰባት ግና በደለይ ዘኪሮም ነዴኺ ካባይ ከም ትነፍር ገይሮማ። ልክዕ ነዛ ምንኣስ ሓፍትኺ ወሊዳ ኣብ ካልኣይ ዓመታ እያ ገዲፋትለይ ከይዳ። ደብዳበ ከም ዝጸሓፈትለይ ይፈልጥ እየ፣ ግን ደብዳቤኣ ኣድራሻኣን ኣበይ ከም ዝኸደትን ዝነግር ኣይኮነን ነይሩ። ብኸምዚ ኸኣ ተጨኒቐ እነሀልኪ ዘይፈልጦ ሕማም ኣጥርየ ንዓኻትክን ከጨንቐክን ይውዕል ኣለኹ። ቅድሚ ነዴኺ ምልላየይ ኣብቲ ዝሰርሓሉ ዝነበርኩ ቦታ ብናይ ንእስነት ድዩ ወላስ መዛኖይ እዮም ኣይፈልጥን እየ፣ ግን በቃ ሕማቕ መዓልቲ ውዒለ። ካብተን ምሳና ዝሰርሓ ዝነበራ ሰብ ጽቡቕ ምሕዝነት ፈጢረ። ልክዕ ናብ ከምኡ ክጎዪ ኣይግብኣንን እዩ፣ ግን ምስኣ ደቂሰ። ብመስተ ተሸኒፈ ስለ ዝነበርኩ ክቆጻጸሮ ኣይከኣልኩን ኣካላተይ። ካባይ ከኣ ጠኒሳ። ካባይ ከም ዝጠነሰት ምስ ረኣኹ ነብሰይ ክሓብእ ኣይደለኹን። እታ ቆልዓ እውን ኣዝያ ጽብቕቲ እያ ነይራ፣ ነዴኺ እያ ትመስል። ካብኡ ንንየው ከሕርሳን ከምስላን ስለ ዘለኒ ክሳዕ ትሓርስ ተጸብየያ እየ። ደሓር ግን ዕድላ ኣይጸበቐን። በቃ ክትሓርስ ህይወታ ሓሊፉ። እቲ ቆልዓ ኸኣ ተወሊዱ። ስድራኣ ንዓይ ክቕበሉኒ ስለ ዘይከኣሉ ኣብቲ ሽዑ ሰዓት ካብ ስድራኣ ተነጺላ ኣነ ኣብ ዝተኸረኹላ ገዛ እያ ትነብር ነይራ። ህይወት ኣዝዩ ይኸብደንን ይጽንክረንን ስለ ዝነበረ ግን በቃ ንዓይ ንመግበይ ዝኸውን ከየትረፍኩ እየ ኩሉ ጸንቂቐ ንዓኣ ዝህባ ዝነበርኩ። ዘን ደቀይ፣ ድሕሪ ሓዘን እዛ ቀዳመይቲ ሰበይተይ መጸናንዒት እትኾነኒ፣ ካብ ሓዘነይ ከኣ እተውጽኣኒ ኣዴኽን እያ ነይራ። ምስ ኣዴኽን ከኣ ጽኑዕ ዝኾነ ፍቕሪ ጀሚርና ነይርና። ልበይ ኣረስሪሳ፣ ሓዘነይ ኣረሲዓትኒ፣ ኣፍቂረያ። ስድራኣ ከኣ ስለ ዝተቐበሉኒ፣ ክምርዓዋን እቲ ዘድልያ ኩሉ ነገር ክገብረላን ዝወሰንኩ። ኣምላኽ ኣቕኒዕለይ ከኣ ጽቡቕ ስራሕ ጀሚረ ስለ ዝነበርኩ፣ ወርቂ ብወርቂ እየ ገይረያ። ግን ወረኛታት ካብዛ ዓለም እዚ ከይጠፍኡ ባእሲ ክዝሕል ኣይክእልን እዩ። በዝን ወድን ከምዝን ከኣ ኣብ ኦርፋን ኮነ ኢለ ንዓኣ ከይነገርኩ ካብ ካልኦት ኣጥኒሰ ኣብኡ የስፍር ከም ዘለኹ መጺኦም ክነግርዋ ጀመሩ። ኣነ ግን እቲ ሓቂ ክነግራ ኢለ ተተበገስኩ፣ በቃ ምስማዕ ኣብያትኒ። ይኣክል፣ ካብዚ ንላዕሊ እንታይ ክሰምዓልካ ደሊኻ? ንዓይ እባ ተጻዊትካለይ እንዳበለት ብዙሕ እያ ኣንጸርጺራን ክትሃርመንን ዝጀመረት። ኣነ ግን ከምኡ ኣይኮነን፣ ነቲ ሓዘን ክዝክሮ ስለ ዘይደሊ ደኣ እምበር፣ ቅድሜኺ ኣፍቃሪት ነይራትኒ እያ። ካብኣ ኸኣ ወሊደ ነይረ እየ። ንሳ ኸኣ ኣብ ግዜ ምሕራሳ እያ ተጎዲኣትኒ። ኣምላኽ ይመስገን ግን ሓዘነይ ርእዩ ንዓኺ ሰዲድለይ። ብዛዕባ ውሉደይ ዝሓባእኩልኪ ኸኣ ኣብ መንጎይን ኣብ መንጎኽን እቲ ንዓይ ትህብኒ ዘለኺ ከኒና መታን ከየቋርጽ ክብል ኣብ እንዳ ኦርፋን እየ ኣቐሚጠዮ። ኣብ ግዜኡ ኸኣ ክነግረኪ ሓሲበ፣ ሰባት ግን ቀዲሞምኒ። እዚኦም ሓሳዳት ዝኾኑ ሰባት፣ በጃኺ ንዕኦም ኣይትስምዕዮም፣ ደለይቲ ጽቡቕና ኣይኮኑን ዋላ እንተበልክዋ ምስማዕ ኣብያትኒ። ገዲፋትኒ ኸኣ ኣበይ ከም ዘላ ክሳብ ሕጂ ኣይፈለጥኩን። ዘን ደቀይ፣ ብዛዕባ እዚ ወደይ ድኾነ ደሃይ እንተረኺብክን ንገራኒ ኢኽን ኢሉ ምስ መሪር ብኽያቱ ሓዲግና ካብ ሳሎን ናብ ዓራት ከደ። ኣፍቃሪየይ ዝመጽኣሉ መዓልታት ስለ ዝኣኸለ፣ በቃ ኣነን ኣፍቃሪየይን ኮይና ነዚ ዝጠፍአ ውሉዱ ካብ ዘለዎ ክንረኽቦ ኢና። ኣቦይ ከኣ ካብዚ ጭንቀት ይድሕን ይኸውን ብምባል ነዚ ኣፍቃሪየይ ተቐቢለ ዝተፈጥረ ኩሉ ሓድሽ ነገር እርይ ቁጽር ኣቢለ ነገርክዎ። ንሱ እውን እስከ ጸገም የለን፣ ኣነ እውን ኣብቲ እንዳ ኦርፋን ድየ ነይረ፣ እስከ ክሓትት ጸገም የለን በለኒ። ኣብ እንዳ ኦርፋን ነይረ እየ ክብለኒ እንከሎ ልበይ እዋእ ከመይ ማለት እንዳበልኩ ብዙሕ እየ ምስ ነብሰይ ድሓትት ነይረ። ምኽንያቱ እዮብ ኣፍቃሪየይ ከምዚ ኣብ እንዳ ኦርፋን ዝዓበየ ኮይኑ ስለ ዘይርድኣኒ ዝነበረ። ሓታቲቱ እውን ኣብ ከምኡ ዕለት ዝኣተወ ሰብ ከም ዘየለን፣ ምናልባት ዕለት ተጋጊኹም ከይትኾኑ እንዳበሉ ፋይላት ብዙሕ እዮም ገንጺሎም፣ ግን ክረኽቡ ኣይከኣሉን። ምስ እዮብ ኣፍቃሪየይ ድማ ኣብተን ሰሙናት እቲኤን ብሓንሳብ ክንሓድር ክልቴና ወሲንና ናብ ካርቱም ሆቴል ከድና። ኣብ ካርቱም ሆቴል ብጣዕሚ ደስ ዘብል ግዜ የሕሊፍና ድማ ክልቴና ስጋዊ ርክብ ፈጺምና ደስ ኢልና ሓደረ። እዚ ዝገበርክዎ ኣብ ልዕሊ እዮብ ኣፍቃሪየይ ዘለኒ እምንቶን ተስፋን ከርእዮ ስለ ዝደለኹ እየ። ንቑርብተይ ኣዋርሓት ድማ ኣነ ምደባይ ፈሊጠ ኣብቲ ጥቓ ናይ ኣፍቃሪየይ ማለት ባረንቱ ተመዲበ ክሰርሕ ጀመርኩ። ድሕሪ ቁርብተይ ኣዋርሕ ግን ኣነን ኣፍቃሪየይን ካብ ሃገርና ወጺና ነቲ ሒዝናዮ ዘለና ዓውዲ ትምህርቲ ኣማዕቢልና ብዙሕ ገንዘብ ከነካዕብተሉ እንኽእል ሓሳባት ወጽእ ኢልና ዘይንሓስብ ኢሉ ሓሳብ ከቕርበለይ ጀመረ። ኣብ ሰዓት እዚ ነዚ ሓሳብ እናሰላሰልክዎ እንከለኹ ኣቦይ ኣብ ገዛ እንዳፋሕተረ ኣብቲ ናይ ቀደም በርቶፊልኡ ስእሊ ናይታ ቀዳመይቲ ሰበይቱን ስእሊ ናይቲ ዝተወልደ ሕንጫል ቆልዓን ረኸበ እሞ፣ "እዛ ጓለይ፣ በጃኺ ቀልጢፍኪ ሰንበት ምጽኒ፣ ስእሊ ናይ ወደይ ረኺበ ኣለኹ" ኢሉ ሓበሬታ ሃበኒ። እቲ ዕለት እውን ተጋጊና ከም ዝነበርና ኣብቲ ስእሊ ዝተጻሕፈ ዕለትን ንሕና ኣብቲ እንዳ ኦርፋን ከይድና ዝሓተትናሉን በበይኑ ስለ ዝነበረ፣ እቲ ስእሊ ሒዝናዮ ናብ እንዳ ኦርፋን ከድና። እዮብ መሓዛይ ነዚ ስእሊ እዚ ምስ ረኣዮ የዒንቱ ኣፍጢጡ፣ "ነዛ ስእልስ ኣብ ገለ ይፈልጣ እየ" ኢሉ ክጥምተንን ዙርያኡ ክጥምትን ጀመረ። "ማለት ኣይተረድኣንን፣ እንታይ ኢኻ ትብል ዘለኻ?" ኢለ ሓተትክዎ። "እዛ ስእልስ ኣብ ገለ ርእየያ ኣለኹ፣ እስከ ደሓን ንኸይድ እሞ ንሕተቶም" ተባሃሂልና ናብቲ እንዳ ኦርፋን ከድና ምስ ሓተትና፣ እቲ ስእሊ እቲ ሽምን ምስ ረኣይዎ ኣፍቃሪየይ ኮይኑ ጸንሐ። ክኣምን ስለ ዘይከኣለ ናብ ገዝኡ ድሕሪ ምኻድ ፋሕቲሩ ፋሕቲሩ ናይ ቀደም ስእሉ ክረክብ ይደላሊ ነበረ። ኣጋጣሚ እውን እታ ስእሊ ኣብ ኢደይ ሒዘያ ዝነበርኩ ኣብቲ ናቱ ፋይላት ኣብ መንጎ ተቐርቂራ ጸንሐት። ኣዝዩ ሰንበደ። "እንታይ እየ ዝርኢ ዘለኹ? እንታይ ማለት እዩ እዚ?" ኢሉ ነፍሱ ክሳዕ ትወጽእ ስንባዲኡ ብዓይኑ ከርእየኒ ጀመረ። ኣነ እውን ሰንቢደ፣ "እዮብሲ ሓወይ ኢኻ?" ኢለ ብምስንባድ ዓው ኢለ ተዛረብኩ። ነዊሕ ሰዓታት ሕቖ ንሕቖ ተወሃሂብና ኣብታ 4 ብ4 ዝነበረት ገዝኡ ኣብ ዓራቱ ኮፍ ኢልና ይሓስብ ነበርኩ። "ኣንታ እዮብ፣ እዚ ኩሉ ዘይትፈልጥ ክሳብ ሕጂ እንታይ ደኣ እዩ ሰዊርና? ኣብዚ ኩሉ ፍቕርን ኣብዚ ኩሉ ምስምማዕን ክንኣቱ እንታይ ደኣ እዩ ደፋፊእና? እንታይ ደኣ እዩ ድግበሮ ሕጂ ኸ? እሞ ኸኣ ፍቕራዊ ርክብ ጥራይ ከይኮነስ ስጋዊ ርክብ እውን ጌርና ኢና እኮ። ድንግልናይ ፈሪሱ፣ ድንግልናኻ ፈሪሱ፣ እንታይ ደኣ እዩ ድግበሮ?" ኢለ እንዳነባዕኩ ክዛረቦ ጀመርኩ። ንሱ ድማ፣ "ኣጆኺ ደሓን ሳርየ፣ ኣነ እውን እኮ የፍቅረኪ እየ፣ ካብ ልበይ እኮ፣ ብሓቂ ካብ ልበይ። ዝኽትምናይን ድሌት ናይ ውሽጠይን ክትምልእለይ ትኽእል እኮ ንስኺ ጥራይ ኢኺ። ሕጂ ኸኣ ናይ ስድራና ጌጋ ደኣ እምበር ናትና ጌጋ እኮ ኣይኮነን። ንሕና እንታይ ዝገበርና ሰባት ኢና?" ኢሉ ናብ ሱዳን ክንወጽእ ከም ዘለና፣ ኣብኡ እውን ቀሲንና ናብራና ክንገብር ነገረኒ። ጎቦ ልበይ ኮይነ ካብታ ሃገር ተታሒዝና ናብ ሱዳን ወጻና። ኣቦይ ድሕሪ ግዜ ምፍላጡ ኣይተርፎን እዩ እንዳበልኩ እየ ዝነብር ዘለኹ። ካብ ሱዳን እውን ቀልጢፍና ኢና ናብ ሊብያ ዝተበገስና። እዛ ኣፍቃሪየይ በቲ ዝሰርሖ ዝነበረ ኣብ ጋሽ ባርካ፣ ተሰነይ፣ ኣስመራ እንዳበለ ብዙሕ ገንዘብ ስለ ዝኣከበ ብዙሕ ኣይተጸገመን። ናተይ ከኣ ኣቦይ ይኸፍለለይ ኢለ እየ ወጽየ። እንተኾነ ግን ኣቦይ ዓቕሚ ውሒድዎ ናይ ሊብያ ክኸፍለለይ ኣይከኣለን። ድሕሪ ነዊሕ ጉዕዞ ኣብታ ትሪፖሊ ትበሃል ዓዲ ኣተና። እዚ ኣፍቃሪየይ ገና ገንዘቡ ስለ ዘይወድአ ገዛና ተኻሪና ንሱ ስራሕ ክጅምር ምዃኑ፣ ኣነ ግና ካብ ገዛ ከይወጻእኩ ንሱ ዘምጽኣለይ ምሳሕ ሰራሪሐ፣ ቁርሲ ሰራሪሐ፣ በቃ ክሳዕ ንወጽእ ኣብ ሊብያ ዝኾነ ስራሕ ክጅምር ኣየፍቀደለይን። ተሓቢኡ ድማ እንዳቐምቃማይ ጀሚሩ። በተን ካብኡ ሰሪሑ ዘምጽአን ዝነበረ ገንዘብ ተጠቒምና ህይወትና ክንመርሕ ጀመርና። ኣብዚ ድማ እዩ ነይሩ እቲ ካልኣይ ግዜ ንህይወተይ ከጨንቓ ዝኸኣለ። ኣነን ንሱን ካብ ብዝሒ ኣብ ሓደ ገዛ ምግባር፣ ክልቴና ብሓንሳብ ክንድቅስን ክንተሓቋቖፍን፣ ኣብ ዘየለ ስምዒት ኣቲና ኸኣ ርክብ ክንፍጽም ዝጀመርና። ዘይሓሰብኩዎን ዘይተጸበኹዎን ድማ ጥንሲ ሓዝኩ። ናብራ ናይ ሊብያ ግና ኣዝዩ በርቲዕና። ኣቦይ፣ "ከመይ ኣለኺ እዛ ጓለይ? እንታይ ይብሉኺ ኣለዉ? ሒዞምኺ ድዮም?" እንዳበለ ተጨኒቑ ክሓተኒ እንከሎ፣ ንዓይ ዘጨንቐኒ ግን ብዛዕባ እቲ ወደይ ኢሉ ኩሉ ሳዕ ዝነግረንን ካብኡ ኸኣ ድቂ መሓዘይን ንሱ እዩ ንዓይ ዘጨንቐኒ ነይሩ። እንተ ነጊረዮ እንታይ ክብለኒ ይኽእል ኢለ ክሓስብ እየ ዝጀመርኩ። ነቦይ ብጀካ ኣነ ካልእ ብዛዕባ ወዱ ክነግሮ ዝኽእል ኣካል የለን። እዮብ ግና ሽሕ ግዜ ጥነሲ፣ ሽሕ ግዜ ውለዲ፣ ንዓይን ንዓኽን ክፈላልየና ዝኽእል ኣካል ፈጺሙ ከም ዘየለ ግን እዚ ክትርድእለይ ይደሊ ኢሉ እተን ሒዝወን ዝነበረ ገንዘብ ንሱ ብባሕሪ ሰጊሩ ኣብ ኤውሮጳ ክኣቱ እሞ ንዓይ ካብኡ ክስሕበኒ ከም ዝኾነ መደቡ ነገረኒ። ምኽንያቱ ዝሕግዙና ኣካላት ስለ ዘየለዉ። ኣቦኺ እንተሓገዘና ጽቡቕ፣ ተዘይኮነ ግን ኣነ ኣትየ ሽዑ ንሽዑ እየ ከውጻኪ። ተለቂሐ ድየ ተመርቂሐ ግድነት እየ ከውጻኪ። ስለዚ ክኸይድ ኣለኒ። ከብድኺ ጌና ከይወሰኸ እንከሎ እዘን ኣዋርሓት ክጥቀመለን ኣለኒ ብምባል ባሕሪ ናይ ሊብያ ተሳጊሩ ሆላንድ ኣትዩ ግቡእ ስርሑ ጀሚሩ ንዓይ ኣብ ምውጻእ ይሸባሸብ እዩ ዘሎ። የሕዋተየ፣ ኣነ መውጽኢ ኣይተርፈንን እዩ። ኣብዚ ሕጂ ሰዓት እውን ኣብ ሊብያ ኮይነ እየ ብዛዕባ እዚ ከቢድ ዝኾነ ኣርእስቲ ናይ ህይወተይ ደካፍለኩም ዘለኹ። ነቦይ ክነግሮ ዶ ዋላስ ሓቢኤዮ ስቕ ክብል? ዝኸበርኩም ተኸታተልቲ ምቁር ቻነል፣ እቲ ሓቂ ነቦይ ከይነግሮ ኣዝዩ ከቢድኒ ኣሎ። ግን ከኣ እንተነጊረዮ ብትዕግስቲ ገለ መፍትሒ ከም ዝህበኒ ይርድኣኒ እዩ። ብምንጋረይ ጥራይ ከኣ ክቃለለለይ ይኽእል እዩ። ስለዚ ኣሕዋተየ፣ እንታይ ተገበርኩ ይሕሸኒ? ጽን ኢልኩም ስለ ዝሰማዕኩምኒ የቐንየለይ። ምኽርኹም ኣብ ቦታ ኮመንት ግደፉለይ። ደሓን ኩኑ።